ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቢንያም ግርማይ ኣብ ጂሮ ዲ ኢታልያ ካልኣይ ደረጃ ሒዙ ምህላውን ብዛዕባ ጂሮ ዲ ኢታልያን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሎሚ ብቕጽበታዊ ውድድር ኣብ ዝተዛዘመ ቀዳማይ መድረኽ ጂሮ ዲ ኢታልያ ፕሮፌሽናል ተቐዳዳማይ ቢንያም ግርማይ ንተቐዳዳማይ ማቲዩ ፋንደርፖል ስዒቡ ካልኣይ ደረጃ ሒዙ ውድድሩ ዛዚሙ። ኣብ ጂሮ ዲ ኢታልያ ንመጀመርታ ግዜ ዝሳተፍ ዘሎ ቢንያም ግርማይ ነዛ ውድድር ክዕወተላ ካብ ብዙሓት ትጽቢት ተነቢሩሉ ነይሩ እዩ። ቅድሚ ሕጂ መርሃዊ ቅዱስ እውን ኣብ ቮልታ ስጳኛ ኣብ ሓደ መድረኽ ካልኣይ ደረጃ ወጺኡ ነይሩ እዩ። በዚ መሰረት ከኣ ቢንያም ግርማይ ኣብ መጀመርታ ተሳትፎ ናይ ግራንድ ቱር ቀዳማይ መድረኽ ካልኣይ ደረጃ ኮይኑ ብምእታዉ ምስ መርሃዊ ቅዱስ ተመዓራርዩ ኣሎ። ቢንያም ግርማይ በዚ ሎሚ ዘመዝገቦ ዓወት ነታ ንትሕቲ 23 ዓመት እትወሃብ ጻዕዳ ማልያ ወኒንዋ ኣሎ። ምስ ቤልጅማዊት ጋንታ ኢንተርማርቼ ዋንት ጎበርት ተሰሊፉ ኣብዚ ውድድር ዝሳተፍ ዘሎ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ሓደ ካብቶም ኣብቲ ውድድር ዓብዪ ኣቓልቦ ተዋሂብዎም ዘለዉ ተቐዳደምቲ ኮይኑ፣ ኣብ ኤርትራ ጽቡቕ ናይ ዕረፍትን ምድላውን ግዜ ኣሕሊፉ ከም ዝመጸ ትማሊ ንጋዜጠኛታት ኣብ ዝሃቦ ቃለ መጠይቕ ተዛሪቡ ነይሩ እዩ። ኣብቲ ሎሚ ኣብ ሃንጋሪ ዝጀመረ ውድድር ቀዳማይ መድረኽ 195 ኪሎ ሜትር ዝሸፈነ ኮይኑ፣ ቢንያም ግርማይ ድማ ጽቡቕ ምድላው ገይሩ ከም ዝኣተዎ እዩ ገሊጹ ዝነበረ። ብርክት ዝበላ መራኸቢ ብዙሓን ዝዛረባሉ ዘለዋ ተቐዳዳማይ ቢንያም ግርማይ ኣብ ፍራንክፈርት ኣብ ዘካየዶ ውድድር ብዙሓት ባንዴራ ኤርትራ ዝሓዙ ደገፍቲ ዓብዪ ኣቀባብላ ገይሮምሉ ነይሮም። ንሱ ነዚ ዘኪሩ ክዛረብ እንከሎ፣ ኣብ ጥቓይ ከምዚኦም ዝኣመሰሉ ደገፍቲ ኣፍቀርቲ ክርኢ ሓድሽ ነገር ኣይኮነን። መብዛሕትኦም ኣብ ውሽጢ ኤርትራን ወጻኢን ዘለዉ ደገፍትን ኣፍቀርትን ውድድራት ሳይክል እዮም። ይፈትውዎ እዮም፣ ይድግፍዎ እዮም። ኣብ ፍራንክፈርት ግን ክንድዚ ዝኣክል ሰብ ክመጽእ እዩ ዝብል ትጽቢት ኣይነበረንን፣ ሕጉስ እየ ክብል እዩ ተዛሪቡ ነይሩ። ንሱ ወሲኹ፣ መብዛሕትኦም ኤርትራውያን ቱር ዲ ፍራንስ እዮም ብብዝሒ ዝከታተሉ። ንውድድር ጂሮ ዲ ኢታልያ እውን ይከታተልዎ እዮም። ኣነ ኸኣ ካብ ዝነበረኒ ተመክሮ ተበጊስካ ኣብ ናይ ጎልጎልን ኣብ ናይ ቅጽበታዊ ውድድርን ዘለዎ ውድድር እየ ዝያዳ ዝፈቱ። ካብ ዝሓለፈ ዓመት ዝተመኮርኩሉ እውን ዝያዳ ጎላጉል ዘለዎ መድረኽ እየ ዝፈቱ ክብል ንጋዜጠኛታት ተዛሪቡ። ኣብቲ ብ27 መጋቢት ኣብ ቤልጅም ዝተኻየደ ናይ ሓደ መዓልቲ ውድድር ኸንቲ ቬቨልኸን ብዘደንቕ ቅጽበታዊ ውድድር ቀዳማይ ኮይኑ ብምእታዉ ንዕኡ፣ ንጋንትኡ፣ ንሃገሩን ንኣፍሪቃን በኹር ዓወት ውድድር ክላሲክ ከመዝግብ ክኢሉ ነይሩ እዩ። ቢንያም ግርማይ ኣብዛ ሓሙሽተ ኣዋርሕ ጥራይ ኣቑጺራ ዘላ ዓመተ 2022 ኣብ ከም ፍራንክፈርት፣ ሚላኖ ሳን ሪሞ፣ ፓሪስ ኒሰ፣ ድሮም ክላሲክ ዝርከቦም ዝተፈላለዩ ውድድራት ን25 መዓልታት ብምውድዳር 4295 ኪሎ ሜትር ሸፊኑ ኣብ UCI 531 ነጥቢ ኣመዝጊቡ ኣሎ። ኣብዚ ውድድር ቢንያም ግርማይ ናይ ነጥቢ ማልያ ክዕወት እውን ክወዳደር ምዃኑ እዩ ሓቢሩ። ንሱ ኣብ ዘረብኡ፣ እወ፣ ብሓፈሻ ኣብዚ ውድድር ጂሮ ዲ ኢታልያ ሓደ መድረኽ ክዕወት ቀዳማይ ሸቶ እዩ። ብዝተኻእለኒ መጠን ከኣ ኣብ ናይ ነጥቢ ማልያ ክጽዕር እየ። ኣብ ናይ ቅድድም ብሽክለታ ኣብ ዝህልወኒ ጻንሒት ድማ ኣብ ክላሲክ፣ ሞኒመንትን ዓበይቲ ውድድራት ክዕወት ሕልመይ እዩ። ኩሉ ኣፍሪቃዊ ተቐዳዳማይ ከኣ ኣብ ዓበይቲ ውድድራት ዓለም ክዕወት ሕልሚ ኣለዎ። ብፍላይ ኣብ ሰለስቲኡ ቱራት፣ ቮልታ ስጳኛ፣ ቱር ዲ ፍራንስን ጂሮ ዲ ኢታልያን። እዚ ኸኣ ንዓና ዋላ ሓደ ጸሊም ኣፍሪቃዊ ተዓዊትሉ ዘይፈልጥ ዓቢ ውድድር ስለ ዝኾነ፣ ኣብዚ ምስታፍና ዓቢ ኣጋጣሚ እዩ ክብል ተዛሪቡ። ኣብዚ ውድድር 22 ጋንታታት ነፍሲ ወከፈን ሸሞንተ ተቐዳደምቲ ሒዘን እየን ዝወዳደራ ዘለዋ። በዚ መሰረት ከኣ 176 ተቐዳደምቲ ኣብ ምጅማር እቲ ውድድር ክርከቡ እዮም ተራእዮም። ኣብዚ ንሰለስተ ሳምንቲ ዝቕጽል ጂሮ ዲ ኢታልያ ብዙሓት ተጻወትቲ ክዕወትሉ ይኽእሉ እዮም ተባሂሎም ብኣግኡ ግምት ተዋሂብዎም ኣሎ። ነዚ ናይ ሎሚ ዓመት ውድድር ኣብ ዓመተ 2019 ከምኡ ድማ ኣብ ዓመተ 2017 ብቐደም ተኸተል ዝተዓወትሉ ሪቻርድ ካራፓዝን ቶም ዲሞሊን ካብቶም ንዓወቶም ክደግምዎ ይኽእሉ እዮም ተባሂሎም ተገሚቶም ዘለዉ ተቐዳደምቲ እዮም። ኣብ 2018 ንቮልታ ስጳኛ ዝተዓወተሉ ሳይመን ያቴስ እውን ክዕወት ይኽእል እዩ ተባሂሉ ትጽቢት ተገይሩሉ ኣሎ። ሳይመን ነዚ ውድድር እንተተዓዊትሉ ንኽልተ ግራንድ ቱር ዝተዓወተ ተቐዳዳማይ ክኸውን እዩ። ንጋንታታቶም መሪሖም ዝኣተዉ ጂዮ ኣልሜዳ፣ ፌሊፔ ቢልባኦን ኣንጌል ሎፔዝን እውን ንህሉው ቁመንኦም ኣብ ግምት ኣእቲኻ ኣብ ዝርዝር ክኣትዉ ትጽቢት ይግበር። ኣብዚ ናይ ሎሚ ውድድር ፊሊፔ ቢልባኦ ሳልሳይ ደረጃ ክሕዝ እዩ ተራእዩ ነይሩ። ኣብ ንኡስ ዕድሚኡ ልዑል ትጽቢታት ዘይተገብረሉ ዓወታት ዘመዝግብ ዘሎ ኤርትራዊ ተቐዳዳማይ ቢንያም ግርማይ እውን ብውሕዱ ናይ መድረኽ ዓወት ከመዝግብ ከም ዝኽእል ብዙሓት ተንተንቲ ቅድድም ብሽክለታ ይገልጹ ኣለዉ። ቢንያም ግርማይ እውን ቅድሚ እዚ ውድድር ምስ ማዕከናት ገይርዎ ኣብ ዝነበረ ቃለ መሕትት፣ እንተወሓደ ናይ ሓንቲ መዓልቲ ውድድር ክዕወት ሕልሚ ኣለኒ፣ ካብ ጽባሕ ከኣ እንተወሓደ ኣብ ሓደ መድረኽ ናይ ጂሮ ናይ ምዕዋት ሕልመይ ናብ ጋህዲ ዝቕይረሉ እዩ ክብል ተዛሪቡ እዩ ነይሩ። በዚ ሎሚ ኣመዝጊብዎ ዘሎ ደረጃ ከኣ ቢንያም ግርማይ ኣብ ውድድራት ጂሮ ዲ ኢታልያ ቀዳማይ ካልኣይ ደረጃ ዝሓዘ ኣፍሪቃዊ ተቐዳዳማይ ክኸውን እንከሎ፣ ኣብ ዝመጽእ መዓልታት ከኣ ኣብ ታሪኽ ቅድድም ብሽክለታ ቀዳማይ ጸሊም ኣፍሪቃዊ ተዓዋቲ ናይ ግራንድ ቱር ንምዃን ሓያል ጻዕሪ እዩ ክገብር። ኣብቲ ሎሚ ዝነበረ ውድድር ኣብ ቮላታ ቢንያም ግርማይ መሪሑ ወጺኡ እኳ እንተነበረ፣ ሆላንዳዊ ማቲው ፋንደርፖል ካብ ድሕሪት መጺኡ ምስ ቢንያም ግርማይ ኣብ ውድድር ኣብ ዝኣተወሉ ዝተኣታተወሉ ግዜ እቲ ብድሕሪ ቢንያም ግርማይ ዝነበረ ካሌብ ኢዋን ንናይ ቢንያም ግርማይ ዳሕረዋይ ጎማ ብንእሽተይ ብምትንካፉ ክወድቕ እንከሎ፣ ማቲው ፋንደርፖል ድማ ንቢንያም ሓሊፉ ቀዳማይ ክወፅእን ቢንያም ግርማይ ድማ ብናይ 4 ሰከንድ ፍልልይ ጥራይ ካልኣይ ክወፅእ እዩ ተራእዩ። ኣብዚ ውድድር ከኣ ቢንያም ግርማይ እታ ንዝነኣሰ ብሉጽ ተቐዳዳማይ እትወሃብ ጻዕዳ ማልያ ንዴንማርካዊ ማቲያስ ጀንሰን ብ10 ካልኢታት በሊጹ ተዓዊትላ ኣሎ። በዚ ኸኣ ኣብ ናይ ጽባሕ ካልኣይ መድረኽ ጸወታ ቢንያም ግርማይ ነታ ዝተዓወታ ጻዕዳ ማልያ ገይሩ ክወዳደር ትጽቢት ዘሎ ኮይኑ፣ ብጀካ እዚ እውን ቢንያም ግርማይ ኣብዚ ናይ ሎሚ ውድድር ኣብ ናይ ዓቐበት ውድድር ነቲ ቀዳማይ ዝወፀ ማቲው ፋንደርፖል ተኸቲሉ ካልኣይ ክወፅእ እንከሎ፣ ብሓፈሻዊ ነጥቢ እውን ካልኣይ ደረጃ እዩ ሒዙ። በዚ ናይ ሎሚ ዓወት ከኣ ቢንያም ግርማይ ኣብዚ ውድድር ሓደ ካብቶም ክዕወቱ ተስፋ ዘለዎም ተቐዳደምቲ ምዃኑ ኣመስኪሩ እዩ ዝርከብ። ኣብቲ ሎሚ 6 ግንቦት ዝጀመረን ሓደ ካብቶም ሰለስተ ቱራት ናይ ዓለም ዝኾነን ጂሮ ዲ ኢታልያ ብሓፈሻ ሰለስተ ኤርትራውያን ፕሮፌሽናል ተቐዳደምቲ መምስ ጋንታኦም ኮይኖም እዮም ዝሳተፉ ዘለዉ። መርሃዊ ቅዱስ ምስ ኣሜሪካዊት ጋንታ EF ኢንዴክሽን፣ ናትናኤል ተስፋጽዮን ምስ ኢጣልያዊት ጋንታ ኣንድሮኒ ጂያካቶሊ፣ ከምኡ ድማ ቢንያም ግርማይ ምስ ቤልጂማዊት ጋንታ ኢንተርማርቼ ዋንት ጎበርት ብምዃን እዮም ኣብዚ ውድድር ዝሳተፉ ዘለዉ። እቲ ክሳብ 29 ግንቦት ዝጸንሕ ጂሮ ዲ ኢታልያ 21 መድረኻት ዘለዎ ኮይኑ፣ ተቐዳደምቲ ሰለስተ መዓልታት ማለት ዕለት 9፣ 16 ከምኡ ድማ 23 ግንቦት ጥራይ እዮም ከዕርፉ። ተቐዳደምቲ ኣብዚ 21 መድረኻት ዘለዎ ውድድር ብማእከላይ ገምጋም መዓልታዊ 164.1 ኪሎ ሜትር ብምዝዋር ብሓፈሻ 3445.6 ኪሎ ሜትር ዝበጽሕ ርሕቐትን 50,582 ሜትሮ ብራኸን ክዝውሩ እዮም። ዕዉት ዙር ሩዋንዳ 2022 ከምኡ ድማ 2020 ናትናኤል ተስፋጽዮን ብወገኑ ኣብዚ ዓመት ኣብ ከም ዙር ሩዋንዳ፣ ትሮፊኖ ላኢጎ ጊለያ፣ ቱር ዲ ኣንድሪያታኮ፣ ሚላባው ኢንተሪኢን ካልኦት ውድድራት ን29 መዓልታት ብምስታፍ 4365 ኪሎ ሜትር ዘዊሩ ኣብ UCI 218 ነጥቢ ኣዋህሊሉ ኣሎ። ናትናኤል ተስፋጽዮን ኣብ መወዳእታ ወርሒ ለካቲት ኣብ ዙር ሩዋንዳ ብምስታፍ ንኻልኣይ ግዜኡ ዕዉት ብጫ ማልያ ዙር ሩዋንዳ ብምዃን ዘመዝገቦ ዓወት ናይዚ ዓመት ዝበለጸ ዓወቱ ክኸውን እንከሎ፣ ኣብ ዙር ኣልፐስ እውን ጽቡቕ ውጽኢት ከመዝግብ ክኢሉ እዩ። ናትናኤል ተስፋጽዮን ኣብ መጀመርታ መድረኽ ዙር ኣልፐስ ንዝበለጸ መንእሰይ እትወሃብ ማልያ ክውንና እንከሎ፣ ኣብ መወዳእታ መድረኽ ከኣ ኣብቲ ዙር ብዘርኣዮ ብሉጽ ተወዳዳርነት ሞስት ኣግረሲቭ ራይደር ተባሂሉ ንዝኽሪ ገዲም ተቐዳዳማይን ኣብ ውድድር ኣልፐስ ኣብ 2017 ብሓደጋ መኪና ዝሞተን ሚሸል ስክራፖን እትዳሎ ብጫ ማልያ ዙር ኣልፐስ 2022 ካብ ኢድ ስድራ ቤት ሚሸል ስክራፖኒ ተቐቢሉ እዩ። ምስ ኣሜሪካዊት ጋንታ EF ኢንዴክሽን ኮይኑ ውድድሩ ዘካይድ ዘሎ መርሃዊ ቅዱስ ብወገኑ ኣብዚ ዓመት ኣብ ውድድር ዙር ኣልፐስ፣ ቮልታ ስክሊስታ ካታሎንያን ዙር ሕቡራት ኢማራት ዓረብን ብምውድዳር 19 መዓልታት ውድድር ብምክያድ 3001 ኪሎ ሜትር ዘዊሩ ኣብ UCI 10 ነጥቢ ኣዋህሊሉ ኣሎ። ኣብዚ ሎሚ ካብ ከተማ ቡዳፔስት ሃንጋሪ ዝጀመረ ውድድር ጂሮ ዲ ኢታልያ ሰለስተ መዓልታት ኣብ ሃገራት ማእከላይ ኤውሮጳ ውድድር ብምክያድ ናብ ሲሲሊ ዓዲ ጥልያን ብምምራሕ ብ29 ግንቦት ኣብ ከተማ ቬሮና እዩ ክዛዘም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።